መውረዲ መደየቢ ባዕለይ ተቆጻጸርዮ። ሰብኪ ከም ኣሕዋትኪ ኣድሚን ይብለኪ ኣለኹ። ኤርትራ ኣለኒ ህይወተይ። ኩላ ተሓርመተኪ ኤረን። Oh my God. ጎጃ ዓርከይ ደኣ እሞ ናይ ጎጃ ከኣ ክነዕልለኩም ጠፊኡ ኣሎ፣ ብዘይ ዕዱ ኣትዩ። ዕዳ በዚሕዎ ኣሎ ጎጃ ዓርከይ። ኣስቤዛ ክገብር ኣብ መርካቶ ድዩ ገለ ኣትዩ። ነሚነይ መዓረይ፣ ጓል ዓደይ መዓረይ፣ መልክዓ ልልደይ፣ ዓይና ልልደይ፣ እንታይ ኮይና እያ? እዛ ጓል ዓደይ፣ እዛ ሽኮሪና፣ እዛ ጓል ዓደይ፣ እዛ ሽኮሪና። Yo, what's up? ሰላም ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመይሰ መጽአ እኒአኹ። ናይ ሎማዓንቲ ሒዘልኩም መጻኹ ቪድዮታት ንዓኹም ምስሓብ ምዝናነይና ደስ በሃሊ ቪድዮታት እኒአው። ሓደሽ ቤተሰብ ሃሊኹም ኩልኩም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተትመችኩም ላይክ ላገርኩም ጀምሮ። ንኽድ እስኪ ናብ ቪድዮና። እስኪ ኣሕዋት፣ ኣብ መጀመሪት ቪድዮና ትኹን እስኪ ብዛ ናይ ዳዊት ድራማ እኒኣ እስኪ ንጀምር። ንብረት ናይ ሎምን ሰብ ናይ ሎምን ስቕ ኢልካ ሓመድካ ዓደ እዩ። ቀልጢፉ እዩ ዝበላሸው። ኣይ፣ ኣብ ሰብሲ ናይ ሎሚ ዶ ሓይሽ? ኣበይ ክሓይሽ? ስምዒ እንዶ፣ ቀደም እንዶ ጓል ብዘይ ንቡር ጠኒሳ ትመጽእ ነይራ እያ። ትፈሎ? ኣብ ሩባ ሩባ ክትጠንስ? እንታይ ኣብ ሩባ ሩባ ደኣ፣ ፈቐዶ ሆቴለ ሆቴል እምበረይ። ኦ፣ ሰብኣይካ ህውታትያ ኢኻ ትመስል። ጥራሕ ቀልጢፍካ ዓርየለይ። እዋይ፣ ንዘረባ ዘረባ ኣምጽኦ፣ ንሓመድ ድጉሪ ውጽኦ እኮ እዩ እቲ ዘረባ። ኦይ፣ ኣንታ ንስኻሲ ብዘይ ድጉሪ ኢኻ ሓመድ ተውጽእ ዘለኻ። ብዛዕባ ጥንሲ ዶ ዘይንቡር ዶ ተምጻለይሲ፣ ኣነ ቆራቢት ሰጋዲት ሰበይቲ እየ። ዋ፣ እምበይተይ ደሓን ዲኽን? ንስኽን እውን ፊዛ ኣቃጺልክን ኣለኽን መስለኒ። ከመይ ኢኽን ነዚ ዘረባ ቅርጺ ተውጻሉ? ተቐረጻ ዲኻ ዝበልካ? ኣንታ ንመን ኢኻ ትጸርፎ? ዋ፣ ኣነ ተቐረጻ ኣይበልኩን። ኣነ ከምኡ ዝብል ቃል ወጺኒ? ዋ፣ ኣነ ተቐረጻ ዶ ኢለ? እዝንኽን ዶ እንጉልፋረ ገይሩ እዩ? ሰሚዐካ እኳ እየ። ኧረ፣ ዳዊት ከዓ ፊልም ይኽእል እዩ ማለት። እስኪ ናብ ቀጻሊ ቪድዮና ንኸድ እስኪ ብቻ ብልተረፈ ኣብዚ ናይ ሓፍትና እስኪ ንረኣያ። ምሳይ ኮይንኩም እስኪ ሓሳብኩም ኣብ ኮሜንት ላጸሓፍኩም። ኣቲ ሩዬ ሰላዲት ልበይ ንስኺ እንዲኺ ምህምን እንታይ እዩ እዚ ነገር ኣሕዋት? ኣነ ምንም ኣይተረደኒ እኒኦ። ላየ ብቻ ድዩ ወይስ ለዓኹም ላይ? ሰበይ ብዘይ ብኣኺ ኮንቲ እያ ዝዓል ከምኡ ትግበሪ ከይ ኖ፣ ጽንሒ ተረጋግዒ ሲስተር። ዋ፣ እንታይ እዩ እዚ ነገር? ኣቱም ሰባት እስኪ ሓሳብኩም ኮሜንት ጸሓፉልና። ዋ። ኣቱ ናብ ጸገም ሄሩ ኧረ፣ ኧረ፣ ኣብ ጎና ዘለኹም ሰባት ምናምን ትተሓበሩ ሓሪፍ ኢለ ይሓስብ። ሲንግል ምናምን ተሃሊኹም በተለይ፣ እስኪ ተሓበሩዋ። ኣብዚ እስኪ ናይ ኣዋልድ ኢሳያስ ኣፈወርቂ። ኤርትራዊ ኢኻ ምሽ? እንኳ፣ ኣንተ ወደይ ብለይ ናበይ ክብለካ ከለኹ ሲ ኤርትራዊ ክብለካ ከለኹ፣ ሕቶ ስለ ዘለኒ፣ ሕቶኻ ሓቂ ዘረባ ክዛረብ፣ ኣብ ኤርትራ ሲ ትሽዓተ ብሄራት ኣለዋ። ተረዲኻኒ? ኧረ እስኪ ቀጽሊ። እተን ትሽዓተ ብሄራት ከዓ ክቕጽለልካ እንደ ግን፣ you know፣ ያ፣ ሰማዕኩ ኣለኹ። ክቕጽል ግን ኣይግባእን። ኣይ፣ ሰማዕኩ ኣለኹ። እወ፣ ብሓፈሻ ግን ትሽዓተ ብሄራት ኣለዋ። ሕጂ ያ። ንኣብነት ኣነ ከም ዝበልኩ ኣነ፣ ሓንቲ ትግርኛ እየ፣ ኩለን ይፈልጠን እንደ ግን ሓንቲ ትግርኛ ግን ይፈልጣ። እተን ካልኦት ግን ወላ ደኣ ይፍለጠን እምበር፣ ትግርኛ ከዓ ይዛረባ እየን ገሊአን። ግን፣ እዚ ምሻሎ፣ like፣ ናተን accent፣ do you understand accent? ከም ቻሉ ክዛረባ ከለዋ፣ እንታይ ዝበሃል? Yeah. ትግርኛ Yeah, I got it. እዚ፣ እያ፣ ተረዲኻኒ? ማለት ግልጽ ለይትነግሩ፣ ሃምዚ ዙርያ ጥምጥም ሃምዚ ኢላ እያ ትኣትላ። ዋይ፣ ሰንበት እዩ እናሰተና ነሽነሽ። እዞም ትሪእዎም ዘለኹም ክልተ ብጣዕሚ እዮም ዝፋተዉ ነይሮም። ብጣዕሚ ዝፋቐሩ። ሰንበት እዩ እንዳሰተና፣ እንዳሰተና፣ እንዳሰተና። ሕጂ፣ መሓዙታ ኣቲ እዚ ወዲ ዕዋላ እዩ ትእመንዮ። ኣይትእመንዮ ክሳብ ንመርዓ ዝሓተኪ ኣይትእመንዮ እብላኣ ነይረን። እሳ ኸኣ ንዕአን ክትሕርቕ ባዕለይ ከ ዘይሓቶ፣ እሱ እንተደንጉየ ባዕለይ ከ ዘይሓቶ ብምባል ከምዚ ትሪእዎ ዘለኹም እናሰትና እንታይ ዝመስሎ ግዜና በጺሕና ከም ትሪእዎ ዘለኹም ተንበርኪኻ፣ ተንበርኪኻ ርእይዎ። ንሕና እሞ እንዳሰትና ንዕዘብ ኣለና። እቲ ግዜ እንታይ ግዜ እዩ መቸም ንሪኦ ኣለና። ባዕላ ከምዚኣ ኢላ ተንበርኪኻ ሓቲታቶ፣ እሱ ናይ ሕፍራን ጸገም የለን። ክምርዓወኪ እየ፣ ክእክበኪ እየ፣ ክእክበኪ እየ፣ ስቕ ኢለ ክስታይ ገይረስ ኣይከይድን እየ ኢልዋ ማለት እዩ። ሕር ኢለን መሓዙታ፣ መሓዙታ ሕር ኢለን፣ እዋ፣ እንታይ እሞ ክንብል ኢና ንሕና እሞ እንዳሰትና ሰንበት እዩ፣ እንታይ ክንብል ኢና ኮይንና። እቲ ግዜ እናተቐየረ እዩ፣ እቲ ግዜ እናተቐየረ እዩ። እንታይ እሞ ክንብል ኢና? እወ። ናይቶም ኣወዳት ዝንብርከኹ እዝግዮ እናበልናስ ናይዚአን ከ ክንደይ ኢና እዝግዮ ክንብል? እዝግዮ፣ እዝግዮ፣ እዝግዮ ክንብል ዶ ክንሓድር ኮይና? ተኣምር እዩ። ግዜኡ እዩ። ሓፈርና ወተሰከፍና ጥራይ ኢና ንብል። እወ። ወንድሜ፣ እንደዚህ ጊዜ ነው የደረስነው። ደስትና፣ ደስትና። ኣየሳእንና ጥራይ። ጋዜጠኛ ኒስንሽ ካብ ሃገረ ጀርመን። ግዜ ተቃየሩ እዩ ኣሕዋት፣ ከምዚ ኢሉ ግዜ ዝተቃየሩ እዩ እኒኦ። ከምዚ ዝረአኹሞ ኣዋልድ ማለተይ ፕሮፖዝ ዝገብራሉ ግዜ መፂኡ እኒኦና። እስኪ ብቻ ፕሮፖዝ ምናምን ምናምን ትገብራ ዘለኽን ችግር የብሉ። ብውሽጢ ዋጋ እንትኸዳ ኢኽን ዳየ ዋላ። ማለተይ ግዜ ካብ ተቐየረ፣ ካብ ንሕና መፂና ንዓኽን ተንበርኪኽና ፕሮፖዝ ምናምን ንመርዓ ምናምን ምናምን ጠይቐክን፣ እስኸን እምተ ትገብራና ሓሪፍ ኢለ እየ ዝሓስብ። እስኪ ናብ ቀፃሊ ቪድዮና ንኽድ። ኣብዚ ደ እስኪ ሲንግል ዩኤስኤ ከመይ ትርእይዋ እዛ ጉዳይ? ኮስተር ኢሉ እዩ እኒሀ እያ። እንታይ ድያ ገይራቶ? ኣሃ፣ ኣብያቶ ነይራ ኣብቲ ጉዳይ። ሃዊ በቃ ሕዚ መማረፂ ኸይ። ከመይ ኢለ ክምልስ ቀሊል መዓስ ኮይኑ መልሰይ ኣብ ውሽጠይ እዩ ፍቕሪ። ኣረረረ። ዋው፣ ዋው። ተፈዊሱ ወፂኡ ሕዝላ። ኣነ ላይክ ኢለያ እኒኣኹ ተሙቻት ነዛ ጉዳይ እያ። ኣረረረ። እስኪ ብቻ ተተመችኩም ሓሳብኩም ኮሜንት ላገለፅኩም ኣብዚ ናይ ሓውና እስኪ ንረኣዮ። ኣትን ምስ ድንግልናኽን ዘለኽን ወይ ከዓ ምስ ክብርኽን ትምርዓ ማለት እዩ። ኣነ ንዓኽን ብጣዕሚ እየ ዘኽብረክን። ኣነ ንዓኽን ምሳኽን ክፃረፍ ኣይደልን እየ። ምኽንያቱ የኽብረክን እየ። ኣነ ዝገርመኒ ዘሎስ ናይዘን ንሓንቲ መዓልቲ ድራር ክብለፃ ኢለን ድንግልነአን ዝሸጣ። ካብኡስ ንሓንቲ መዓልቲ ጌጋ ይብላኻ። ሓንቲ መዓልቲ ጌጋ ኣይኮነትን ሽዶ 24 ሰዓት ኣሎ። ኣብ ውሽጢ 24 ሰዓት ክትሓስቢ ነይርኪ። ንሕና ደቂ ሰባት ተኾይንና ካብ ገነት ተባሪርና ኣይትፈልጥን ዲኺ? ኣዳም ብሰንኪ ዕፀ በለስ ምብልዑ ኣይኮናን ኢና ካብ ገነት ምሉእ ተሰጒጉና ዘለና። ሓንቲ መዓልቲ ጌጋ ዝበሃል ዘረባ የለን። ንስኺ ምሉእ ሰብ እየ ኢልኪ ከይትሓስቢ። ኣዳም ሓንቲ ግዜ ብዝተጋገየ ጌጋ ኢና ናብዚ ናብ ማለተይ ኣነስ ኢሉ ማለት ሰብኣይ ድዩ ሰበይቲ እንታይ እዩ ገጹ? እዛ ከርፋሕ መሬት ተሰዲድና ዘለና ሽዶ። ጭሕሚ የብሉ ምንም የብሉ እንታይ እዩ? እምበር ኣብ ገነት መጣመጥና ነርና። ሓንቲ ጌጋ፣ ሓንቲ ጌጋ ዝበሃል ዘረባ የለን ሽዶ። 24 ሰዓት ሙሉእ ነርኪ ምሓሰብኪ ሓራይ። ብስሩ ሙሉእ ሰብ ኢልኪ ከይትሓስቢ። ባይ። እንታይ እዩ ሕዚ? ማለት እንታይ ኣምፅዎ? ከምዚ ኢልካ ምትልላክስ እንታይ ኣምፅዎ? ማለት ሓንቲ ጓል ድንግልና ምስኣ ተሃልዩ በቃ ምሰያ ሓሪፍ፣ ሓሪፍ ወዲ ተጋጢምዋ ነገራት ይፅብቕ ኣሎ። ምስኣ ተለይ ሃልዩ ኢለ እሳ ሕማቕ እያ፣ እሳ በቃ ደባሪት ሰብ እያ ማለት ኣይኮነን። እና እንታይ እዩ እዚ ነገር? ዋ፣ እቶም ሰባት እስኪ ሓሳብኩም ኮሜንት ላገርፅኩም። ኣነ ምንም ክርደኒ ኣይከኣለን እዚ ነገር እዚ። ዋ። ማንኪና፣ ማንኪና። እስኪ ዓሻ ሰብኣይ ንሰበይቱ ምስ ካልኦት ኮይኑ ዘውርየላ። ማንኪና፣ ሰብኣይ እኮ ማንኪና ኣላቶ። ይዝውር እዩ፣ ክዝውር እዩ። ዴቭ። እተውፅኦ ቃላት ሞት እናተረዳእክ ብጀካ ሳይክል ማኪና ርኢናሉ ይፈልጥ ኢና። ሓቂ እያ፣ ሳይክል ብቻ እያ እኒኣቶ። ወይኔ፣ ዲስኮ። ስምዓኒ፣ ኣነ ትማሊ፣ ኣታ ንዓይ ከዓ ደድሕሪ ኣይትስዓብ፣ እዞም ተቆረፅቲ፣ እዞም ቆረፅቲ፣ ዋ፣ ጥንቅቕ በሉ፣ እቶም ቆረፅቲ ትቆርፁ ዘለኹም፣ ሓቂ ዘረባ፣ እቶም ትቆርፁ ዘለኹም። ትማሊ ሲ፣ እዛ ፍትሕቲ ዶ፣ ፍትሕ ዶ ክብል ከለኹ ኣብ ቴሌፎን ምስ መሓዛይ። ዋ፣ ከመይ ጌርኩም ቆሪፅኩሞ? ከመይ ክንደይ ክትቆልጥፉ ኮንኩም ዘለኹም ኣንቱም ሰባት ንስኹም፣ እቶም ቆረፅቲ? ዋ፣ ንዕባ ከምኡታት ገለስ ኣይተእትይዎ። ዋ፣ ኣንታ ንዕባ ግደፉ፣ ስነ ስርዓት ግበሩ፣ እቲ ክትቆርፁና ከለኹም። ዋ፣ ዋ፣ ኣንታ ንዑ ስነ ስርዓት ግበሩ፣ ግደፍ፣ ኣቲ ግደፍ፣ ኣቲ ግደፍ፣ ኣቲ ግደፍ፣ ግደፍ፣ ጨጨና፣ ግደፍ፣ ኣቲ ግደፍ፣ ግደፍ፣ ውሓይ ከይትሰድድ። ሌላይ። ፎይ ኢልኒ ሎማዓንቲ ለለ ኣውደ ዓመት ወሲዱ። ንኣውደ ዓመት ንመርዓ ኢኻ ትገብሮ ሻሉ። ዲስኮ። ኬክ። እዚ ፋሽን እዩ። እዚ ፋሽን እዩ። ወላ ቢሮ። ሸላ ኣውደ ዓመት እያ። ሎማዓንቲ ምስ ትሪእዋ ኣውደ ዓመት እያ ትመስል። ኣብዚ እስኪ ኒው ላቭ። ሓድሽ ፍቕሪ ሓሪፍ እዩ። ዳዊት እስኪ የሆነ እያ። ቁፅሪ እስከ በሊ፣ ቁፅሪ እስከ በሊ። እስኪ ሓሪፍ እዩ፣ የስምረልኩም። ካሊእ ቪድዮ ደኒ እስኪ ንሪኦ። ማለት ዝካየዳ። እዚ ናይ ሓፍትና ንረኣያ ወኒ ድዩ ምናምን ኣይተረደናይን። ኧረ ወኒ ያ ማለት ክንዝላክን። ሕብስ ሕብሲ ምስ ስርናየ ኣለሊኽዮ ዶ ብዘናህድሞየ። ኧረ ሚያትላ። በዓል ሽራም ሰኣኒ ሰኪዑ ሚዶየ ካምቺ ገይሩ ተዓጢቑ ቁምጣ። እዚኣ ፍሉጥ እዩ ማለት ካብዞም ወናማት ዝበሃሉ ሰባት እያ ተወሊዳ ማለት ማዘር ኣለ ፋዘር ኣለ በቃ እዞም ሳዕሳዕቲ ብጣዕሚ ወናማት ዝበሃሉ ሰባት ነይሩ። ካብኦም ዓይነት ሰባት እያ ተወሊዳ ትኾን በይ ከምዚ ዓይነት ወኒ የለን። ማልእ ገይሩ ተሓንጊቱ ሻንጣ ወዘን ይህንን ለድሊ ግዳ ወዘን ይህንን። እስኪ ብቻ ሓሪፍ እዩ። ሓሳብኩም ኮሜንት ላፀሓፍኩም መን ብኣምሓርኛ ረግፅ ውድድር። ወደ ፊሊ ኖ ኪስ ያደርጋል። አንድረ ወንድሜ እንዴት ኪስ ያደርጋል? ወይ ኣማርኛ። ባንዴ መጣ አዩና እንዴ መጣ ወደ ፊሊ ናይ ኣምሓርኛ እኮ ነው። አንዴ ወልደም ነው። ብያለሁ። ገባሽ የፍትሒ? አዎ። ገባሽ? አዎ፣ አዎ፣ አዎ። ገባ አይገባም እንዴ? የትክክል ነው ተናገር እንዴ። አዎ። እሺ ቅድም ስጀምር ቆይ ፊላ ሓወይ ሓንቲ ግዜ የማን ነው ቋንቋ ጥሩ ነው? የማን ነው ቋንቋ? ወይ ኣማርኛ ረጊፆም ኣብዚኣ። ቋንቋ ይገባ አንቺ የማን ነው ይናገር ፊሊ እኔ አለምሽ እሱ ደግሞ ፍትህ አለ። የማን ነው ቋንቋ አንቺ ይሰማ? እኔ አለው እኔ እኮ አለው። አይና ቅድም ኩሉ ሰው ይጠርሽ ኩሉ ሰው ሶስት ብቻ ምሽ አለ። ፊላ ሓወይ ሓንቲ ግዜ ሶስት ብቻ ምሽ አለ፣ ሶስት ብቻ አለ። ሶስት የኔ ፍትህ ፊሊ ማለት ነው። የማን ነው ቋንቋ ይናገር አንቲ ትችሊ የመጨረሻ ጊዜው። ማን ቋንቋ ይችላል ማለት በቃ ኣዚርዋ ኣምዚኣ ወይ። የእሱ የፊሊ የፍትህ ትላል። እሺ በቃ አንቺ ቆይ ነው ፊሊ ቅድም ጨርስ። ኦኬ ብሮ ሌትስ ጎ። እስኪ። ማዘረይ። ሓሪፍ እዩ እስኪ ብቻ። ማዘረይ ማዘረይ ብቐዳማይ ተጸሊልካ ዲኻ ማጨሎት ክወስደካ ኢላትኒ። ኣምላኽ ይመስገን ኣነ ጥዑይ ኣለኹ ኢለያ ብሩር። ናበይ ማጨሎት እንዳ ጋብር ኢትዮጵያ? ኣይደን እንዳ ጋብር ድዩ ዋላ እንዳ ኣምነ ተክለ ሃይማኖት እንታይ ፈሊጠ ኣነ ማጨሎት እዩ ግን ባይዘወይ ከምኡ ኢላትኒ። ኣነ ማጨሎት እንታይ ማጨሎት ዝኸይድ ኣለና ኣነ ኣምላኽ ይመስገን ጽቡቕ ኣለኹ ፈልጥ እንታይ ይገብር ኣለኹ ይርድኣኒ ኣሎ። ስለዚ ንዝገበርኩም ጌጋታት ሶሪ፣ ካልእ ግን ይፈልጦ እየ ኩሉ ነገር ኢለ። ሓሪፍ እዩ። እንታይ ኮንኪ ኣብ ስዊድን? ኣብ ስዊድን ምስ ከድኩ ሱፐርማርኬት ምስ ሚኪ ከይድናስ በቲ ፑሾ ጌራስ ሓሪማትኒ ከይዳ። ኣነ ከዓ ኢለያ ኪድ ኢለ ስሕብ ኣቢለ why you push me ኢለያ። What ኢላትኒ። You push me, you hit me by this tray ምስ በልኳ ስቕ say sorry. Say sorry. ውይ ሚኪ ደሓፈሮ። ውይ ደሓፈሮ። ማማ ኣብዚ ዓዲ ከምኡ እዩ። ስቕ በሊ። ሶሪ የለን፣ ኤክስኪውዝ ሚ የለ፣ ቴንክ ዩ የለ ኢልኒ። እዘን ሰለስቲአን ሲ ናይ ዓዲ እንግሊዝ የለዋን ኣብዚ ኢልኒ። ኣበይ ዓዲ እዚ? ስዊድን። ወይ ስዊድን ማዘር ዝገበርክወን ስዊድን በቃ እስኪ ከምኡ ድዩ ሓቀን ድዩ ወይስ እስኪ ሓሳብኩም ኮሜንት ላገለፅኩም። ገለ ዘበልኩም ሲ ነዘን ኣዋልድ ብውሽጢ ስዊት ሃኒ መዓረይ ኣፍቂረኪ ፈትየኪ ዘይብኣኺ ሞትኩ ከድኩ ህይወተይ ጠለመትኒ ወይነይ ወይነ ሓሳረይ እንዳበልኩም ንሳተን ከዓ ሓቂ መሲልወን ኣብ ፍቕሪ ኣትዋ ኣብ ፍቕሪ ሓትዋ በቃ ክረኽበኪ ወርቂ ክገዝአልኪ ገዛ ክገዝአልኪ ከዛውረኪ ኣብ ደስ ዝበለካ ዓዲ ሸኾተት ከብለኪ ትብልወን ምሽ ሓቂ መሲልወን ከዓ ንሳተን ሽዑ ሄለን በቃ ብትፅቢትን ሃፋን ፅበያኹም ይቐርባኹም ሽዑ ድላይኩም ውስድ ኣቢልኩም ትገድፎን ትገድፎን። ብቻ ኣነስ ከምዚ ይምሓርኽን እየ ክብለክን ዝደሊ። በይንኹም ኣብ ትህልውሉ ሰዓት ናይ ድምፃዊ ኣብርሃም ኣፈወርቂ ደርፊ ኣይትስምዑ ፕሊስ። በቃ ብጣዕሚ ሓደገኛ እዩ። በቃ ኣነ ዲፕ ዳውን ኣስተውዒለሉ እየ። It's too dangerous እመኑኒ ማለት እዩ። ምክንያቱ ኣብቲ ናትካ ሳብኮንሽስ ኣብቲ ትሕተ ውኖኻ ኣትዩ ሒዝካ ሰማይ እዩ ድኸይድ። በዓል ተስፋ ገለ ሓደ ክልተ ገለ ኣለዋ it's fine። ካልእ ግን ሓደገኛ እዩ ጋይስ፣ ብጣዕሚ ጥንቅቕ በሉ። በይንኹም ኣብ ትህልውሉ ብፍላይ ጥንቅቕ በሉ። ካልእ ካብ ናይ ኣብርሃም ኣፈወርቂ ደርፍታሲ ትምስጠኩም ኣባህላ ንእሽተይ ሓረግሲ ኣይነቲ ደርፊ ዘይኮነሲ ኣይነቲ ኣባህላ ትምስጠኩም ኣብ ቦታ ኮሜንት ሴክሽን ጸሓፉሉ ኢኹም። ናተይ ክነግረኩም ካብታ ምንባር ትብል ኣርእስቲ ደርፊ እያ። ንሳ ከኣ እንታይ እያ ትብል? እንታይ ምንባር ምስ በልኩ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ተፈጥረ፣ ትርጉም ኣዊጃ ህይወቱ ኣክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦስ ምስ ሕመቒ ካብኡ ተማሂረ እያ ትብል። ኣብርሽ፣ እስኪ ብዝለለ እስኪ። እንታይ ክትርዳእ መሲልኩም? ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ፣ እንዳረኣኻዮ እንዳሰማዕካዮ፣ ማዕጾ ከፊትካ ኣፍ ደገ ኣውጺኻ መኪና ከይትሃርሞ፣ ብሽክለታ ከይትሃርሞ፣ ሓልዮት ኣርኢኻ ኢኻ ተፋንዎ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ፣ ነቲ ናትካ ሰይጣን ኣደቅሶ እምበር ኣይትቕተሎ እኳ ዝበሃል። ሎቢባን፣ እስኪ ሓቂ እዩ ብቻ ከም ዝረኣኹም፣ እስኪ እዚ ናይ ሓፍትና ንርኣያ። ኣነ ግርም ዝብለ ነገር ተዝህሉ ኣብ ሓደ ሓደ ደቂ ኣንስትዮ ዘላ ዕድል ማለት እዩ። መልክዐንስ ካብ ህበይ ንእሽተን ምልስ ዝበላ፣ ካብ ህበይስ በቃ መልክዐን ምልስ ዝበላ ማለት እዩ። ምስአን ዘሎ ዕድል፣ ምስአን ዘሎ ሕዚ ኣነስ ቆንጆ እየ ዲኺ ትብለኺ? ግንባር፣ ምስአን ዘሎ በቃ ዝደለዮ ነገር ለሳኽዓ፣ ዝደለዮ ነገር በቃ ዝገብራ ማለት እዩ። እዛ ቆንጆ ተባሃለትኻ ከምዚኣ ጌርካ እያ ትረስሕ። ዕድላ ከውሒ፣ ዝደለየቶ ኣይተሳኽዕ፣ ዝተመነየቶ ይትገብር። ኣነ ማርያምን ማለት ማለተይ ቆንጆ እየ ኢልኺ ስለ ኢጎ እኒኤኪ ማለት ከምዚ ኣነ ቆንጆ እየ፣ ኣነ ከምዚ እየ ምናምን ኢልካ ኮሰርተር ምናምን ስለ ትብሊ ማን ወዲ ክተውቐኪ ይኽእል እዩ። ንዓኺ ማለት እዩ። ንኻሊኦም ወይ ማለት እስኪ ብቻ ኣነ ምንም እስኪ ሓሳብኩም ኮሜንት ላገለጽኩም። እዩ። ኣብዘን ሕማቕ መልክዐን ግን ኣብዘን ፈንጓጻት ሰናናት ትርኢ ዕድል ግን ዕድል ኣይኮነን። በቃ ዝደለዮ ነገር የለን ንስኻ ዝሓሰብዎ ነገር ማለት እዩ። እንታይ እዩ ግን እንታይ እዩ እንታይ ኣኽና ገበርክናሎም? ኣነ በቃ ግርም ይብለኒ ግርም ማለት እዩ። ወምንም ነገር እንኮነ ኣይምቹን፣ መልክዕን ኣይምቹ፣ ጸባይን ኣይምቹ፣ ተግባርን ኣይምቹ። ግን ዝሓሰቦ ነገር እየን ዘሳኽዓ። ግን ለማንኛው ይመችኽን። ብክንደይ ደኣ ክውፅዓክን ኣምላኽ ደኣ ብክንደይ ክውፅዓክን? ኣረ ዋ ኣረ ይዛኹም ሓሳብኩም ኮሜንት እስኪ ላገለጽኩም ኣሲ። ብራዘረይ ቀዳም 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 ትርእዮ ኣለኹ ስፓ ኣትየ ነይረ ስዑ ዝመፅእ ስዑ ፍትሕ ይብሎ ክምርቐካ እዩ ብራዘረይ ስዑ ክምርቐካ። እሺ። ናብዞም ዓበይቲ ምረቓ ይበፅሕ ኣሎ ኢሉ መስለኒ ሎሚ ናይና ንምቁረስ መዓልቲ ይውዕል። ኣሜን ኣሜን። በዓል ስዑ ቀዳም ሎም መዓልቲ ራሓ። ኣሜን። ሞችኻ ኣሜን። ዘይሓስብካ ይፍጠር። ኣሜን። ኣሜን። ጸላእትኻ ባላኻ ዝሓስብዎ ሕማቕ ነገር ብቻ ገብርኤል ኣንጎሎ ዓጺሙ ዝወዶ። ኣሜን ኣሜን። ዋይ ብራዘር ይባል ነገርካ እዞም ከምዚ ኢሎም ኣብ መጽሓፍ ኮይኖም ግዛዕ ቪድዮ ዝሰርሑ ሰባት ግዛባ ናማ እንዲዮም ኩሉ እቲ መጽሓፎም እንዲዮም እሞ ወይስ ኢሎም ይዕፉንና ኣለዉ እዮም ማለት እዩ። ኣነ ግን ልዕፉን ኣይመስለኒ በዚ ኩሉ ኣይማእዜሞም እንዲዮም እሞ ብኣይ ማንም ዝሰምዐክን የለይ ካብ ገዲም ማለት እዩ። ፖለቲከኛ ኾንካ ኣርቲስት ኾንካ ሃፍታም ኾንካ ግዛዕ ኾንካ ብራዘረይ ሰው ኩሉ ልዋዕሊ ልድንቕ ሎሚ ከይትሽወድ ሰው ኩሉ ልዋዕሊ ልድንቕ። ተመሳሲልካ ንበል ተመሳሲልካ ንበል። ውልቀ መናኽነት ክዛዕ ልበሃል ዝሰርሒ ብራዘረይ ስቡክ ተመሳሲልካ ንበል ምስ ህዝብክ ከይትሽወዲ ከይትሽወዲ። ተለቆ ናብ ላዕሊ ኣብኡ ትቐሪ ኢኺ ማንም ለወርደኪ የለን። ከይትሽወዲ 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 ተመሳሲልክ ንበል። ኣቱም ኣርቲስት ትርእዩ እንተለኹም ፖለቲከኛ ኣርቲስት ግዛዕ ትኽርእዩ እንተለኹም እናኸድኩም ፎቶ ትለዓሉ ሰባት ለ ለኣቶም ለ ነፃነቶም ኣይተስእልዎም ኣይተስክርዎም ይሰኽሩ ኣለዉ እዮም። ለኣኻቶም ንስኹም ኩርዕ ኢለ እንታይ ኢለ ኸድካ ንዓ ፎቶ ንዓ ፈርመለይ ውዕሊ ገዛ ገይርዎስ እንታይ ገይሩልካ እቲ ፌርማ ይሽወጥ ይብላዕ ይስተ ሓደ ሓደ እዮም። ኣሲ ኣብዚ ለለ እስኪ ተጠንቀቕ። ኣብዚ ዓለም ጸላኢ ዝበሃል ነገር የለን። ጸላኢ መኣስ ይውለድ እንተ ኢልኩምኒ፣ ክትዕወቱ ክትጅምሩ ከለኹም ወይ ድማ በቃ ዝኾነ ነገር ክሓልፈልኩም ገለ ክጅምር ከሎ፣ ላይፍኹም ክቕየር ከሎ፣ ሽዑ በቃ እቲኦም ፈተውትኹም ዝነበሩ ኩሎም ማለት እዩ ኣንጻርኩም ይኾኑ፣ ይሓሩ፣ ብጣዕሚ በቃ ኩምትር ይብሉ ማለት እዩ። ንኡ ስለ ዝኾነ ሓደ ዓባይ ምኽሪ ማለት እዩ፣ ኣይትንገርዎም ፕላንኩም፣ ናይ ዓወት መንገድኹም ብፍላይ ማለት እዩ። እቲ ምንታይ ክትዕወቱ ከለኹም፣ ክትቅየሩ ከለኹም ባዕሎም ክርእይዎ እዮም። ሽዑ ኩምትር ክብሉ እዮም። ግን ኣቐዲምኩም እንተነጊርኩሞም ነዚ ፕላንኩም እዚ ማለት እዩ ብዘለዎም ዓቕሚ ገይሮም ከውድቑኹም ክፍትኑ እዮም። ኣውዲቖም ንኣኹም ከ እቲ ነገር እሶም ከ ክጥቀሙሉ ድዮም? ክጥቀሙሉ እውን ኣይክእሉን እዮም። ንምንታይ? እቲ በረኸት ኣምላኽ ነንሕድሕድና ንዓና ዝበለ ንዓና እዩ ዝበና፣ ንኻልእ ኣይከውንን እዩ። ጎጃ ዓርከይ ደኣ እሞ ናይ ጎጃ ከዓ ክነዕልለኩም ጠፊኡ ኣሎ፣ ብዘይ ዕዱ ኣትዩ። ዕዳ በዚሕዎ ኣሎ ጎጃ ዓርከይ። ኣስቤዛ ክገብር ኣብ መርካቶ ድዩ ገለ ኣትዩ፣ ገለ ክገዝእ፣ ኣስቤዛ ገዚኡ ምስ ወደአ ናይ መወዳእታ ወዲኡ ፍንሽ ክብላ ኢሉ ፊሽ ኢልዋ። እዚ ናይ ዓዲ እንግሊዝ ከዓ ብንታሽሙ እንዲሰጋገር በዚ ናይ ቤልጁም ብናይ ፈረንሳ እዩ። ዓሳ ብምሉእ ዕሹግ ይስደድ። ቁራጥ ምራጥ ዓሳ ይሽየጥ እዩ። ብጥርኑፍ ይሽየጥ። ብዓብዪ ሰሪሓ ኣምፂኣትሉ ዋጋ 700 ገለን ገንዘብ ካበይ ኣምፂኡ ከፍሎ? ሕጂ ብስራሕ ስራሕ ጀሚሩ ሰርሖ ኣሎ። ፍንሽ ክብላ ኢሉ ፊሽ ኢልዋ። ዓቢ ፊሽ ኣዚዛ ኣምፂኣትሉ። ሓንሳብ ተተዋሂብካ ካብዚ ዓዲ እንግሊዝ ኣይምለስን እዩ። እንታይ ዝብላ እንዳ? እዎ፣ ማይ ባህሉ ክሰርቕ ተረኺቡ ብለካ ኣሎ። ክሰርቕ ተረኺቡ። እንታይ ባንኪ? ክሰርቕ፣ ክሰርቕ፣ ኣነ ደኣ ክሰርቕ፣ ክሰርቕ ካብ ድኳን ቢራ ክሰርቕ ድዩ ገለ ተረኺቡ ሰሚዐ። ክሰርቕ፣ ክሰርቕ ተረኺቡ፣ ክሰርቕ ተረኺቡ ካብ ናይ ክፈሉ ተባሂሉ ኣብ ዓዲ እንግሊዝ መረቃ ኣይትእሰርና። ክሰርቕ ተረኺብካ ሰሪሕካ ትኸፍሎ። ከምኡ ተረኺቡ። ቤንጠ እንዲ ኮይኑ ነሩ። ተቐይሩ። ላዋን ባዕሉ እኮ ሙስሊም ኮይኑ ኣሎ ሕጂ። ኣቤት። ወይኔ፣ ወይኔ፣ ኣባት። መውረድ መደየቢ ባዕለይ ኩሉ ተቆጻጸርዮ። ሰብኪ ከም ኣሕዋትኪ ኣድሚን ይብለኪ ኣለኹ። ኤርትራ ለመ ህይወተይ ኩላ ተሓርፈተኪ ኤረ። መቸም ኣይደርስብንም። በጃኹም ንዓይ፣ በጃኹም ንዓይ ተጉርዐሎም ደቂ ኤረ። መቸም፣ መቸም ኣይደርስብንም። ወይኔ፣ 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 ወይኔ። በጃ ዳሶ ሓወይ ሴት ከለ ጉለፍ፣ ጉለፍ በጃም ተጠቀሙላ ደቂ ኤረ፣ በጃም ተጠቀሙላ እዛ ጉለፍ። ኣነ ክስዕረን ይደሊ፣ ንዓይ ክስዕራትኒ። በጃም ኣብቂዖምኒ ኣለኹ ማለት ከተግድዑኒ ንዓይ። ኣነ ዘለዋ ሰዓብ ግዳ ኣይደለን፣ ሰው ሓወይ። ፋሚሊ፣ ዊናችን የጠበቀ፣ ዊናችን የጠበቀ፣ ዊናችን የጠበቀ፣ ዊናችን የጠበቀ፣ ዊናችን፣ ዊናችን፣ ዊናችን። Thank you so much. ራይዎ፣ ራይዎ፣ ናታናት ራይዎ፣ ደቂ ኤረ፣ በጃ። በጃ፣ ኣነ እብለካ ኣለ፣ ክዛረብ ኣነ፣ በጃ። ንዓይ ከተግድዑ፣ ተጠቀሙሉ ግበሩ፣ ሓግዝዎም። Yes, yes. ዊ፣ ዊ፣ ዊ። እስካብ ትሪኢኹሞ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተመችኩም ላይክ እናገበርኩም። ፒስ ይመችኩም ደቂ ዓበይቲ።